ሰላም፣ ኣብ ዝተፈላለየ ኩርናዓት ዓለም ዘለኹም ተኸታተልቲ መደብና ከመይ ቀኒኹም? ኣብ ዝሓለፈ ሰሙናት ኣብ ኮምፒውተርና እንድሕር ደኣ ፕሮሰስ ናታ ቅልጡፍ ክኸውን ደሊናዮ ወይ እውን ኢንተርነት ክንጥቀም እንድሕር ደኣ ኮይና፣ ቅልጡፍ ዝኾነ ኣክሰስ ናይ ኢንተርነት ክትረክብ እንድሕር ደኣ ኮይና ሓንቲ ኮምፒውተር ከመይ ጌርና እቲ መስርሕ ንጥቀመሉ ርኢና ነርና ኣብዘን ዝሓለፋ ቪድዮታት ማለት እዩ። ሎሚ ከዓ ከም ናቱ መቐፀልታ ኮይኑ ግና ኣብ ኮምፒውተርና ኣብ ሃርድ ዲስክ ዘሎ ዘየድሊ ኣፕሊኬሽናት ከመይ ጌርና ክሊን ኣፕ ንገብሮ። እዚ ማለት ንሓንቲ ኮምፒውተር ከመይ ጌርና ነፅርያ። ካብቲ ብዙሕ ንሎመዓልቲ ሓንቲ ፕሮግራም ኢና ክንርኢ ማለት እዩ፣ ወይ ከዓ ሓንቲ መንገዲ። ስለዚ እታ መንገዲ እቲኣ ምስ ተጠቀምና እታ ኮምፒውተርና ከዓ ካብቲ ዘላቶ ናይ ፅሬት መስርሓት ዝተሓለወ ይኸውን ማለት እዩ። ከመይ ጌርና ኢና ንጥቀመላ? ኩላትና ብሕብረት። ራይ፣ ኣብዚኣ ሕጂ "Type here to search" ትብል ኣላትና። ኣብዚኣ "Type here to search" ትብል ዘላ ክሊክ ንብላ። ኣብኣ ክሊክ ምስ በልናያ ራን ኢልና ንፅሕፈላ። RUN፣ RUN ወይ ከዓ ራን ኢልና ምፅሓፍናላ ቀዳመይቲ መፅያትና ኣላ። እዛ ኣብ ላዕሊ ኣፕሊኬሽን መፅያትና ኣላ። ንዓኣ ነዛ ራን ትብል ዘላ ክሊክ ንገብራ። ክሊክ ምስ በልናያ ሕጂ ብዚ ኦፐን ዝብል ኣብ ጎኑ ከዓ ኣቐዲምና ክንፅሕፈሉ ዝፀናሕና መፂ ኣሎ። ኣነ CMD ክጥቀም ስለ ዝፀናሕኩ ማለት እዩ ቀዲመ። ነዚኣ ደምሲስና እንድሕር ደኣ ደይተጠቀምናላ ፀኒሕና ከዓ ኢምፕቲ ልክዕ ከምዚኣ ትበና ማለት እዩ። ስለዚ ኣብዚኣ %TEMP% ንፅሕፈላ ማለት እዩ። %TEMP% ዝፀሓፍናላ ነዚኣ ኦኬ ንብላ ማለት እዩ። ነዚኣ ኦኬ ምስ በልናያ ኣብዚ ዝተፈላለዩ ፕሮግራማት ወይ ከዓ ኣፕሊኬሽናት ማለት እዩ መፂልና ኣሎ። ንታሕቲ ክርእየኩም ንከይድ። ሕጂ እዚ ብምሉእ እዚ ስጋዕ ታሕቲ ዘሎ ብሓንሳእ ከነፀልሞ ስለ ዘለና ንዑ ኢና ሕጂ ክንኣለ ደሊና ዘለና። ኣብ ዝኾነ ማእከል ቦታ ሓንቲ ቦታ ክሊክ ኢልና ክሊክ ምስ በልናያ በኣ ኮንትሮል A ንብላ ማለት እዩ። ኮንትሮል A ምስ በልናያ ብምሉኡ ኣፀሊምዎ ኣሎ ማለት እዩ፣ ካብ ታሕቲ ስጋዕ ላዕሊ። ስለዚ ነዚአን ኮንትሮል A ምስ በልናያ ኣብዚኣ ናይ ኪቦርድ ናትና ከድና ወይ ደሊት ንብላ ወይ ከዓ ራይት ክሊክ ኢልና ደሊት ክንብላ ኢና ማለት እዩ። ኣብዚ ኣብ ማእከል ኣብ ዝኾነ ቦታ ራይት ክሊክ ኢለ ደሊት ንብላ ማለት እዩ። ሕጂ ደሊት ምስ በልናያ ኣብዚኣ "Do this for all current items" ትብላ ኣላትና። ነዚኣ ክሊክ ኢልና እታ ቸክ ቦክስ ማለት እዩ ኣብኣ ራይት ከም ትኸውን ጌርና ኣብዚኣ ስኬፕ ንብላ ማለት እዩ። ስለዚ ነቶም ዘየድልዩ ፕሮግራማት ባዕላ ኣልያ ነታ ኮምፒውተርና ናይ ፅሬት መስርሓ ዝተሓለወት ትገብራ ማለት እዩ። ሕጂ ኣብዚ እቶም ዘየድልዩ ፕሮግራማት ምስ ተኣለዩ ናብ ሪሳይክል ቢን እያ ሰዲዳቶ ዘላ። ድሕሪኡ ናብዚ ሪሳይክል ቢን ምስ ከድና ክንሪኦ ኢና እቲ ኣብኡ ዘሎ ዝተደምሰሰ ፕሮግራም ማለት እዩ። ኣብዚ መዓት ፕሮግራማት ተደምሲሱ ኣሎ። ኣብዚ እውን ስለ ዘየድልየና እዚ ፕሮግራም እዚ ኣየድልን እዩ። ኮንትሮል A ኢልና እንደገና ኣብዚ ብኾነ ክሊክ ኢልና ኮንትሮል A ኢልና ደሊት ንብላ ማለት እዩ። እዚኣ ራይት ክሊክ ኢልና ደሊት ንብላ ወይ ከዓ ኣብዛ ናይ ኪቦርድና መፂና ደሊት ኢልና ንኣልዮ ማለት እዩ። ደሊት ምስ በልናያ 991 ዘየድልዩ ፕሮግራማት ይእለዩ ማለት እዩ። ስለዚ ሕጂ ወዲእና ኣለና። ንብምሉእ ካብዚ ንወፅእ፣ ካብዚ እውን ንወፅእ። እታ መስርሕ ብከምዚ መልክዕ ትኸይድ ማለት እዩ። እዚኣ እታ ፕራክቲካሊ ከመይ ጌርና ኣብ ኮምፒውተርና ስቴፕ ብስቴፕ ንኸዳ ኢና ክንሪኣ ፀኒሕና። ዝኸበርኩም ተኸታተልቲ መደብና፣ እታ ፕራክቲካሊ ወይ ከዓ ብተግባር እንዳረኣና ብሓንሳእ ክንከዳ ንኽእል እዛ ክንሪኣ ዝፀናሕና እያ ነይራ። ሕጂ ከዓ ብስላይድ ሾው ቀስ እንዳበልና ካብ ስላይድ ሾው ከዓ ከመይ ጌርና ንሪኦ ስቴፕ ብስቴፕ ከዓ ኣብዛ ተሪፋና ኣላ ውሕዳት ደቃይቅ ክንሪኣ ኢና። ኩላትና ከዓ ሕጂ ናብታ ስላይድ ሾው ክንከይድና ማለት እዩ። ዝተፈላለዩ ናይ ፅሬት መካኒዝምስ ናይ ኮምፒውተር እዮም ዘለውና። እዚኣ ሕጂ እታ ቀዳመይቲ ወይ ከዓ እታ ሓንቲ ካብተን ብዙሓት ኢልና ዝጀመርናያ ማለት እዩ። ኣብታ ስታርት ቦቶም በዛ ቀያሕ ምልክት ደላ ማለት እዩ ክሊክ ክንብላ ኢና። ድሕሪኡ ኣብኣ ክሊክ ምስ በልናያ ራን ትብል ክንፅሕፈላ ኢና። ራን ኢልና ኦኬ ምስ በልናያ ኦፐን ድብል ኣብዚ ይመፀና ኣሎ ማለት እዩ። ድሕሪኡ ኣብዛ ኦፐን ከዓ ኣብታ መፅሓፊት ብላንኬት ክሊክ ኢልና %TEMP% ንፅሕፈላ። ድሕሪኡ እዚ ፕሮግራም እቲ ብምሉኡ ተር ኢሉ ዝተሰሪዑ ዝፀንሐ ይመፀና ማለት እዩ። ኣብዚኣ ሽዑ ኮንትሮል A ንብላ ማለት እዩ። ኮንትሮል A ምስ በልናያ ወይ ራይት ክሊክ ኢልና ደሊት ንብላ ወይ ከዓ ካብቲ ኪቦርድ ደሊት ንብሎ ማለት እዩ። ድሕሪኡ ደሊት ምስ በልናዮ ኣብዚኣ do this for a current items ትብል ኣላትና፣ ንዓ ክሊክ ኢልና ስኬፕ ንብላ ማለት እዩ። ድሕሪኡ ስኬፕ ምስ በልናያ ኦረዲ እታ መስርሕ ናይታ ምፅራይ ወዲኣ ኣላ። ድሕሪኡ ክሎዝ ንብላ ማለት እዩ። ንወፅእ ካብ ብምሉአን እተን ተኸፊተን ዝፀንሓ ኣፕሊኬሽንስ ንወፅእ። በዚኣ መልክዕ ጌርና ከዓ ኮምፒውተርና እቲ ኣብኣ ዘሎ ናይ ፅሬት መካኒዝምስ ንጥቀመሉ ማለት እዩ። ዝኸበርኩም ተኸታተልቲ መደብ ABT ቻነል፣ ኣብ ሃርድ ዲስክ ዘሎ ከነፅርዮ ዝደለና ፓርትታት ወይ ከዓ ኣፕሊኬሽናት ከመይ ጌርና ንፅርዮ? ሓንቲ ስቴፕ እዚኣ ሓንቲ ካብቲ ብዙሕ እያ ማለት እዩ። ኣዝያ ጠቃሚት እያ፣ ኣዝያ ከዓ ውፅኢታዊት እያ። በዚ ጌርና ነታ ኮምፒውተርና ከነፅርያ ኢና። እቲ ካልእ ከመይ ጌርና ኢና ንጥቀመሉ ከዓ ኣብቲ ዝስዕብ ዘሎ ሰሙን ከነቕርቦ ኢና። ቅድሚኡ ግን ሕጂ እውን እዛ ቀስ እንዳበለት ትመፀና ዘላ ሳብስክራይብ ትብል ኩላትና ኣብኣ ክሊክ ጌርና ነታ ደወል እንተውቃ ናብ ኩሉ ንክበፅሕ እውን ሸር ክንብል ኣለና። ምክንያቱ ናይ ነፍሲ ወከፍ ኮምፒውተር ቅልጡፍ ኣክሰስ ክህልዋ ኣለዎ፣ ፅሪቲ ክትከውን ኣለዋ ብዝተኻእለ መጠን ማለት እዩ። እዚ ማለት እታ ሓዳሽ እንድሕር ደኣ ኮይና ካብቲ ዘላቶ ንላዕሊ ከመይ ገይራ ቅልጥፍቲ ትኸውን፣ እታ ኣፀቢቓ ደኺማ ዘላ ከዓኒ ከመይ ገይራ ካብቲ ደኺማቶ ዘላ ቁሩብ ዝሓሸት ትኸውን ኣብ ዝብል ፕሮግራማት እዩ እዚ ተዳልዩ ዘሎ። ስለዚ ኩሉ ሕብረተሰብና ተጠቃሚ ክኸውን ናብ ኩሉ ሸር ክትብሎ በዚ ኣጋጣሚ እዚ ንፅውዕ። ሰላም ወሰናይ፣ ሰላም ቅነ።